ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀለ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ንዓኻትኩም ይኹን ክቡራት ተኸታተልቲ መደባት ሲኔማ ሰመረ። ኣብ ንኡስ መደብና እንታይ ትምኽሩኒ ብእተውሕዝዎ ዘለኹም ደብዳቤታት ወትሩ እናመስገንና፣ ንኹሉ ብምሉእ ተገዳስነት ከም እነቕርቦ ብኣኽብሮት እናሓበርና፣ ናብቲ ሎሚ ዘቕረብናልኩም መደባት ከነስግረኩም። ሰናይ ምክትታል። ሰላም ኣምላኽ ምሳኹም ይኹን ክቡራት ኣሕዋተይ፣ ከመይ ኣለኹም? ስመይ ዊንታ ይበሃል። ክሓተኩም ደልየ ዘለኹ ሕቶ ድማ፣ ቅድሚ ሕጂ በዓል ነዊሕ መልሓስ ምስሉይ ኣፍቃሪ ነይርኒ። መቸም ኣሚነዮ፣ ክብረ ንጽህናይ መናብርተይ ክኾነኒ ኢለ ብእምነት ስለ ዝቐረብክዎ ኣረኪበያ እየ። ኣብ ዘይተጨበጠ ነገር ከምኡ ዓይነት ስጉምቲ ምውሳደይ ጌጋ ምዃኑ ኣሚነስ ንነብሰይ ምሕረት ብምግባር ተቐቢለዮ እየ። ንዘረባ ዘረባ ኣምጽኦ ደኣ ኮይኑኒ እምበር፣ ሕሉፍ ብምዃኑ ክሳብ ሕጂ እዩ ውሽጠይ ዘሳቕየኒ። ብድሕሪኡ ግን ነብሰይ ርእሰ ተኣማምነተይ ክብ ኣቢለ፣ እቲ ብሕጂ ዝመጻኒ ሰብ ከምታ ዘለኽዋ ምስ ኩሉ ጎደሎታተይ ክቕበለኒ ኣለዎ በሃሊት እየ። ኣብዚ ሕጂ እዋን ድማ ሓደ ንዓይ ይኸውን ኢለ ዝገመትክዎ ወዲ ዕርክነት ጀሚረ ኣለኹ። የግዳስ ድሕረ ባይታይ ፈሊጡ ክቐርበኒ ኣለዎ ዝብል እምነት ኣለኒ። ግን ከኣ ምስ ነገርክዎ ሰንቢዱ ከይርሕቕ ይፈርሕ። ስለዚስ ኩነታተይ ነጊረ ሩፍታ ምርካብ ዶ ይሕሸኒ ወይስ ኩነታተይ ርእዩ ባዕሉ ምስ ሓተተኒ ክነግሮ? ምኽርኹም ኣካፍሉኒ ክቡራት ኣሕዋተይ። ሰላም ሓፍትና ዊንታ፣ ብቐዳምነት ንገዛእ ርእስኺ ከምታ ዘላታ ምቕባልኪ ኣዝዩ ጽቡቕ ነገር እዩ። ንፍቕርኺ ኣቐዲምኪ ኩነታትኪ ክትነግርዮ ምሕሳብኪ ኣብ ፍቕርኽን ገዛእ ርእስኽን ዘለኪ ሓልዮት ዘንጸባርቕ ብምዃኑ ብጣዕሚ ዝነኣድ ተበግሶ እዩ። ሰብ እንታይነትካ ፈሊጡ ምሳኻ ናይ ምንባር ስጉምቲ ምስ ዝወስድ ንመጻኢ ህይወትካ ኣዝዩ ሓጋዚ ስለ ዝኾነ። የግዳስ እቲ ኣፍቃሪየይ ኢልካ እትቐርቦ ሰብ መኣስ እዩ ነዚ ክፈልጦ ዘለዎ ዓቲብና ክንሓስበሉ ዘለና ጉዳይ እዩ። ክብርቲ ሓፍትና ዊንታ፣ መጻምድትኺ ድሕረ ባይታኺ ፈሊጡ ክቐርበኪ ምድላይኪ ኣብ ነብስኺ ዘለኪ እምነትን ኣብ ካልኦት ዘለኪ ንጽህናን ዘርኢ እዩ። ይኹን እምበር፣ ሰባት እወንታዊ ሽነኻትካ ጽቡቕ ገይሮም ከይፈለጥዎ ዘለካ ሕጽሮታት ደጋጊምካ ተዕልሎም እንተኾይንካ ከሰንብዶም ይኽእል እዩ። ንኽርሕቁኻ እውን ብዙሕ ዝኽልክል ነገር ኣይህልዎምን። ስለዚ ዊንታ፣ መጻምድትኺ ንእወንታዊ ሸነኻትኪ ጽቡቕ ገይሩ ከይፈለጦ፣ ኣብ መንጎኹም ጽኑዕ እምነትን ፍቕርን ከይሰረጸ፣ ኣብ ህይወቱ ኣዚኺ ኣገዳሲት ሰብ ምዃንኪ ከይኣመነ፣ እዚ ትብልዮ ዘለኺ እንተ ኣዕሊልክዮ፣ ንፍቕርኺ ብኣሉታ ክጸልዎ ይኽእል እዩ። ስለዚ ድሕሪ ግዜ ኣብ መንጎኹም ዘሎ እምነትን ፍቕርን ዓሚቑ ሰረት ምስ ሓዘን፣ ብዛዕባ ኩነታት መርዓ ከተዕልሉ ምስ ጀመርኩምን እዚ ኣርእስቲ እንተተላዕለ ዝሓይሽ ይመስለና። ሽዑ መጻምድትኺ ኣባኺ ዘለዎ ኣረኣእያ ኣዝዩ ውዕዉዕ ምስ ዝኸውን፣ ድንግልና ስለ ዝሰኣነ ጥራይ ክፍለየኪ ዘሎ ተኽእሎ ጽብብ ዝበለ እዩ። ብዓቢኡ ክትርድእዮ ዘለኪ ሓደ ዓቢ ጉዳይ እውን ኣሎ። እዚ ሕጂ ትቐርብዮ ዘለኺ ሰብ እውን ንኣኺ ኣዝዩ ቅኑዕ ሰብ ምዃኑ ዘረጋገጽክዮ ዘሎ ኣይመስለናን። ስለዚ ኣይግበሮ እምበር፣ ኩነታትኪ ምስ ነገርክዮ፣ ብድሕሪኡ ንዓኺ ዝኸውን ሰብ ከም ዘይኮነ እንተረጋጊጽኪ፣ ኣቐዲምኪ ንነብስኺ ምቅላዕ ከጣዕሰኪ ይኽእል እዩ። ኣብ መወዳእታ ክንብለኪ ንደሊ፣ ንስኺ ንገዛእ ርእስኺ ብልጽቲ እንተጌርክያ ኢኺ መጻምድትኺ ብሉጽ ነገር ከተካፍልዮ እትኽእሊ። ዘይብልካ ክትህብ ስለ ዘይትኽእል። ንነብስኺ ብልጽትን ተባሃጊትን ክትገብርያ እንተኽኢልኪ ግና፣ መጻምድትኺ ካብ ዙርያኺ ዝርሕቀሉ ምኽንያት ኣይረኣየናን እዩ። ጽቡቕ ዕድል ድማ ንምነየልኪ። እንዳ ሰመረ ከመይ ኣለኹም? ስመይ ገሬ በሉኒ። ካብ ሆላንድ እየ ዝጽሕፈልኩም ዘለኹ። ከም ኩሉ ሰብ ካብ ሃገረይ ወጽየ ናብ ስደት ካብ ዘምርሕ 15 ዓመታት ኣቑጺረ ኣለኹ። ኣብዚ ዓዲ ኣብ ሰለስተ ቦታ እየ ዝሰርሕ። ሕጂ ምስ ምንዋሕ ግዜ ድቃስ ጠቕላላ ክኣብየኒ ጀሚሩ። ድቃስ ካብ ዝኣብየኒ ኣዋርሕ ኣቑጺረ ኣለኹ። ለይቲ ለይቲ ንዓራተይ ንስለ እምበር ቀም እውን ኣየብልን እየ። ኣብ ዓራተይ ደይበ ቀባሕባሕ እናበልኩ ብዙሕ ሰዓታት ይገብር። ብሰንኪ ድቃስ ምስኣነይ ግን እርበሽን እሓርቕን። ቀትሪ እውን ናይቲ ለይቲ ድቃስ ዝስእኖ ግዲ ኮይኑ፣ ሕማም ርእሲ፣ ቀጨውጨው ምባል፣ ትኹረት ምስኣን፣ ምርሳዕ ስለ ዘጋጥመኒ ኣድማዒ ስራሕ እሰርሕ የለኹን። ሕጂ ቀንዲ ክትሕግዙኒ ደልየ ዘለኹ፣ ንምንታይ ድቃስ እስእን ከም ዘለኹን ብዘለኒ ጸገም ብኸመይ ክፈትሖ ከም ዝኽእልን እዩ። ሰላም ሓውና ገሬ፣ ጠንቂ ድቃስ ምስኣንካ ብዙሕ ምኽንያታት ክህልዎ ይኽእል እዩ። ጭንቀት ጥራዩ ድቃስ ዝኸልእ ዝብል ርድኢት እውን የብልናን። ይኹን እምበር፣ ንስኻ እውን ኣብዚ ሕጂ እዋን ኣይጭነቕን ኣለኹ ክትብል ቅኑዕ ኣይኮነን። ዋላ ደኣ ብናብራኻ ዕጉብ ኩን እምበር፣ ድቃስ ምስኣንካ የጨንቐካ ከም ዘሎ ትገልጽ ኣለኻ። ብዝኾነ፣ ጸገምካ ብዙሕ ከቢድ ብዘይምዃኑ ከነዘኻኽረካ ንፈቱ። እዘን ኣስዒብና እንህበካ ምኽርታት ብግቡእ ከተተግብረን እንተኽኢልካ ብዙሕ ክትሕገዝ ትስፉዋት ኢና። ቀዳማይ፣ ብቐጻሊ ኣብ ተመሳሳሊ ግዜ ንድቃስን ምብርባርን ፈትን። ብድሕሪ እዚ ውሽጥኻ ናይ ባዕሉ ናይ ምድቃስን ምብርባርን ግዜ ክፈጥር እዩ። ናይ ድቃስ ሰዓታትካ ምስ ተቐራረበት ድማ ክትፈዝዝ ክትጅምር ኢኻ። ካልኣይ፣ ቀትሪ ምድቃስ ኣቋርጽ፣ ብፍላይ ድማ ኣብ ኣጋ ምሸት። ቀትሪ ግድን ክድቅስ ኣለኒ በሃሊ እንተኾይንካ ግን፣ ኣብ ከባቢ ጨው ቀትሪ ካብ 15 ክሳብ 30 ደቓይቕ ጥራይ ክትድቅስ ኣለካ። ሳልሳይ፣ ግዜ ድቃስካ እናተቐራረበ ክመጽእ እንከሎ፣ ከዘናግዑኻ ዝኽእሉ ነገራት ከም ማይ ኣውዒኻ ነብስኻ ምሕጻብ፣ ቴሌቪዥን ምርኣይ፣ ምንባብ፣ ሙዚቃ ምስማዕ፣ ወዘተ ምዝውታር። ራብዓይ፣ ኣልኮላዊ መስተ መጀመርታ ስለ ዘደንዝዘካ ዘፍዝዘካ፣ ቀልጢፍካ ከም እትድቅስ ይገብር እዩ። የግዳስ፣ ንጽባቐ ድቃስካ ብኣሉታ ይጸልዎ ጥራይ ዘይኮነ፣ ለይቲ ቀልጢፍካ ከም እትበራበር እውን እዩ ዝገብር። ምእንቲ እዚ ኣልኮላዊ መስተ ምውጋድ ኣዝዩ ሓጋዚ እዩ። ሓምሻይ፣ ኣብ ኣጋ ምሸት ቡን ምስታይ፣ ነዊሕ ሰዓታት ንቑሕ ኮይንካ ከም ትጸንሕ ስለ ዝገብር ምውጋዱ ሓጋዚ እዩ። ሻድሻይ፣ ኒኮቲን እውን ልክዕ ከም ቡን ኣነቓቓሒ ባእታ ስለ ዝኾነ፣ ሽጋራ ተትክኽ እንተኾይንካ፣ ካብ ወልፊ ሽጋራ ንምንጋፍ ልዑል ልምምድ ከድልየካ እዩ። እቲ ምንታይሲ፣ ለይቲ ምትካኽ ምስ ኣቋረጽካ፣ ሳዕቤን ናይቲ ምቁራጽ ድቃስ ክኽልክለካ ስለ ዝኽእል። ሻውዓይ፣ ኣብ ዓራትካ ደይብካ ክትድቅስ እንተዘይክኢልካ፣ ኣብኡ ወዲቕካ ድቃስ ኣይትለምን። ምኽንያቱ፣ ድቃስ ምስኣንካ ንጭንቀት ኣቃሊዑ መመሊሱ ንኸይትድቅስ ስለ ዝገብር። ስለዚ፣ ኣብ ውሽጢ 30 ደቓይቕ ክትድቅስ እንተዘይክኢልካ፣ ተንሲእካ ምንባብ፣ ሙዚቃ ምስማዕ፣ ቴሌቪዥን ምርኣይን ካልእን ከፍዝዘካ ዝኽእል ስራሕን ምዕያይ ፈትን። ምስ ደኸምካ ኸኣ ተመሊስካ ትድቅስ። እዚ ኩሉ ለውጢ ከምጽኣልካ እንተዘይክኢሉ ግና፣ ናብ ሓኪም ኬድካ ንጸገማትካ ክፍውስ ዝኽእል ተወሳኺ ምኽርን መድሃኒትን ምውሳድ ከድልየካ እዩ። ሓውና ገሬ፣ ስእነት ድቃስ ኣብ ዘለዎምን ዘይብሎምን ሰባት ብዝተኻየደ ናይ ሓንጎል ጀረባ፣ ማለት ስካን፣ ኣብ ዕማም ሓንጎል ፍልልያት ከም ዝተራእየ ተመራመርቲ ዩኒቨርሲቲ ካሊፎርኒያ ሓቢሮም። ጠንቁ ግን ከምቲ ኣብ መንጎ ጨቒትን እንቃቕሖን ዘሎ ፍልልይ ኮይንዎም ከም ዘሎ እዮም ገሊጾም። ኣብቲ ዝተኻየደ መጽናዕቲ፣ እቶም ድኹም ድቃስ ዘዘውትሩ ሰባት ምስቶም ሙሉእ ለይቲ ደቂሶም ዝሓድሩ ምስ ተነጻጸሩ፣ እቶም ብስእነት ድቃስ ዝሳቐዩ ናይ ምዝካር ክእለት መርመራ ንገለ ክፋል ሓንጎሎም ኣብ ምስትኽኻል ቃልሲ ከም ዘካየዱ ተነጺሩ። ስእነት ድቃስ ዘለዎም ሰባት ኣብ ግዜ ለይቲ ንኽድቅሱ ብዙሕ ጻዕሪ እዮም ዘካይዱ። ጽልውኡ ድማ ኣብ ግዜ ቀትሪ ምፍዛዝን ናይ ምዝካር ዝሕታለን ከም ዘጋጥሞም ኢና ተረዲእና ይብሉ እቶም ተመራመርቲ። እቲ መጽናዕቲ ኣብ 50 ሰባት ዝተኻየደ ኮይኑ፣ ፍርቆም ስእነት ድቃስ ዝነበሮም፣ ፍርቆም ድማ ዘይነበሮም እዮም ነይሮም። ንኽልቲኦም ጉጅለ ድማ ናይ ምዝካር ክእለት ዝፍትሽ በዳሂ ስርሓት እናዓመሙ ከለዉ፣ ብሓገዝ MRI ዝተባህለ ዝማዕበለ መሳርሒ ጅርባ፣ ማለት ስካን፣ ሓንጎል ከም ዝተኻየደሎም ተገይሩ። ንነፍሲ ወከፍ ዝተዋህበ ናይ ድቃስ ግዜ ድማ ማዕረ እዩ ነይሩ። ኣብቲ ፈተነ ግን ሓደ ዓይነት ውጽኢት ኣይተረኽበን። እቶም ስእነት ድቃስ ዝነበሮም ሰባት፣ ብፍላይ ኣብቲ ናይ ምዝካር ክእለት ዝቆጻጸር ክፋል ሓንጎሎም ብቕልጡፍ ከም ዘይነጥፍ፣ ከምኡውን ንሓንጎሎም ካብ ምህውታት ከም ዘይቆጻጸሮም ተፈሊጡ። እዚ ውጽኢት እዚ ሓደ ነገር ክንርዳእ ሓጊዝና ኣሎ። ንሱ ኸኣ ስእነት ድቃስ ዘለዎም ሰባት ኣብ ግዜ ለይቲ ጥራይ ዘይኮነ ናይ ድቃስ ጸገም ዘጋጥሞም፣ ኣብ ግዜ ቀትሪ እውን ሓንጎሎም ብግቡእ ከም ዘይዓዪ ፈሊጥና ይብል ሓደ ካብቶም ተመራመርቲ። ሆርሞን መላቶኒን መስርሕ ድቃስ ዝቆጻጸር ናይ ኣካላትና ሰዓት ተባሂሉ ብተመራመርቲ ዝግለጽ ኮይኑ፣ ኣብ እንድቅሰሉ ግዜ እዩ ዝፈሪ። ሓደ ጽቡቕ ድቃስ ዘዘውትር ሰብ ድማ ኣካላቱ እኹል መላቶኒን ስለ ዘፍሪ፣ በቲ ኣብ ከባቢ መትሎ ኣብ ዝርከብ ጽኪ መንሽሮ ፕሮስተይ ክጥቃዕ ዘለዎ ዕድል ዝወሓደ ይገብሮ። ድቃስ ምስኣን ወይ ዝተዘርገ ስርዓተ ድቃስ ምህላው ግን ንዓቐን መላቶኒን ስለ ዝጸሉ፣ ንመስርሕ ኣእምሮ ጥራይ ዘይኮነ ከም መንሽሮ ፕሮስተይ፣ ናይ ጽኪ ዝኣመሰሉ ጥዕናዊ ጸገማት እውን ከም ዘኸትል እዮም ተመራመርቲ ዝሕብሩ። ኣብ መወዳእታ፣ እቶም ተመራመርቲ ስእነት ድቃስ ወይ ዝተዘርገ ስርዓተ ድቃስ ከቢድ ጥዕናዊ ሳዕቤን ዘለዎ ናይ ዘመንና ሕማም ምዃኑ ብምምልካት፣ ስሩዕ ኣካላዊ ምንቅስቓስ ምዝውታር ኣብ ምፍራይ ሆርሞን መላቶኒን ልዑል ግደ ስለ ዝጻወት፣ ስእነት ድቃስ ዘለዎም ሰባት ከዘውትርዎ ኣዘኻኺሮም። ዝኸበርካ ሓውና ገሬ፣ ስእነት ድቃስ ብዙሕ ኣሉታዊ ሳዕቤን ካብ ሃለዎ፣ ብዝተኻእለካ መጠን እኹል ናይ ድቃስ ግዜ ክትፈልየሉ ኣለካ፣ እንተዘይኮይኑ ናብ ሓኪም ምቕራብ ከድልየካ እዩ። ናብ ንቡር ህይወትካ ክትምለስ ሙሉእ ተስፋና እዩ። ኣብ ቀጻሊ የራኽበና፣ ሰሰናዩ። ክቡራት ተኸታተልቲ መደብ ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ ነይሩ። በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና፣ ብወገንና ምስ ዝተረፉ መደባትና ንሓድገኩም። ሰሰናዩ።